ካብ ሽዑ የሱስ ንደቂ መዛሙርቱ ናብ የሩሳሌም ክድይብ፣ ብዓበይቲ ብሊቃውንቲ ካህናትን ጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ዝገልጸሎም ጀመረ። ነቶም 12 ወሲዱ ድማ፣ እንሆ ናብ የሩሳሌም ንድይብ ኣሎና። እቲ ብዛዕባ ወዲ ሰብ ኣብ ነቢያት እተጻሕፈ ኹሉ ኸኣ ክፍጸም እዩ። ነህዛብ ኣሕሊፎም ክህብዎ፣ ከላግጽሉ፣ ክጸርፍዎ፣ ጡፍ እውን ክብልሉ፣ ገሪፎም ድማ ክቐትልዎ እዮም። ብሳልሰይቲ መዓልቲ እውን ክትንስእ እዩ በሎ። ጐይታ ናብ የሩሳሌም ምድያቡ እንታይ ከም ዘጋጥሞ ኸይፈለጠ፣ ሃንደበት ዝደየበ ወይ ዝኣተወ ዘይኮነስ፣ እቲ ክኸውን ዘለዎ ኣርጊጹ ብምፍላጥ፣ ከምቲ ጽሑፍ ዝብልዎ ድማ ንደቀ መዛሙርቱ ብምንጋር፣ ንመስዋእቲ ፋሲጋ ክቐርብ ዘለዎ ህያው ገንሸል ፋሲጋ ኮይኑ እዩ ደይቡ። እሞ ነዚ ነገር ተዳልዩ እንዳኣተወ፣ ኸመይ መንገዲ ናብ የሩሳሌም ኣትዩ ኢልና ምስ ንርኢ፣ ወንጌል ማቴዎስ ምዕራፍ 21 ካብ ጥቕሲ 4 ከምዚ ይብለና። እቲ ብነቢዩ ንጓል ጽዮን፣ እንሆ ንጉስኪ ለዋህ፣ ኣብ ኣድግን ኣብ ዒሉ ኣድግን ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዚ ኹሉ ኮነ። ኣድግን ዒሉን ኣምጽእሉ፣ ክዳውንቶም ድማ ጠይቂ ገበሩሉ። ንሱ ኸኣ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ። ካልኦት ድማ ካብ ኣእዋም ጨንፈሩ እናሰንዑ ኣብ መገዲ ነስነሱ። ቀቅድሚኡ ዝኸዱ ደድሕሪኡ ዝስዕቡ ህዝቢ ዓው ኢሎም፣ ሆሳዕና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩህ እዩ፣ ሆሳዕና ኣብ ኣርያም በሉ። ነዚ ለዋህ ትሑት ኣብ ዒሉ ኣድጊ ተወጢሑ ዝመጸ ንጉስ፣ ገሊኦም ክዳውንቶም እንዳንጸፉ፣ ገለ እውን ጨንፈር እንዳነስነሱ፣ ዓው ኢሎም ሆሳዕና ብስም እግዚኣብሔር ዝመጽእ ብሩኽ እዩ እንዳበሉ ብኽብሪ እዮም ተቐቢሎም። የሩሳሌም ኣብ ናይ በዓል ወይ ኣውደ ዓመት ሃዋህው እያ ዘላ። ኣብ ከምዚ ኩነታት ኩሉ ህዝቢ ምስ ሰቡን ፈተውትን ብሉጽ በዓል ንምብዓል ሕጉስ መንፈስ ኔው ነጆ ኣብ ምባል እዩ ዝርከብ። ኣብ ናይ በዓል ህሞት ብጀካ ሓጎስ፣ ደስደስ፣ ብላዕ ስተ ካልእ ዝረኣይ ወይ ንሰብ ክረኣዮ ዝኽእል ነገር እውን የለን። ኣብዚ ጐይታ ናብ የሩሳሌም ዝኣትወሉ ዝነበረ ግዜ ድማ ሓደ ካብቶም ዓበይቲ ዝኾኑ በዓላት፣ በዓል ፋሲካ፣ ደቂ እስራኤል ካብ ግብጺ ዝወጽእሉ ዘብዕልዎ በዓል ቀሪቡ እዩ ዘሎ። ጐይታ እዚ ኹሉ ናይ በዓል ሃዋህውን ከምኡ እውን እቶም ህዝቢ እንዳጨደሩ ክዳውንቶም ኣብ ቅድሚኡ እንዳንጸፉ፣ ሆሳዕና ብስም እግዚኣብሔር ዝመጽእ ብሩኽ ኢሎም ክቕበልዎ እንከለዉ፣ ከም ሰብ ብኹነታትን ረስንታትን ተደሪኹ ዕላምኡ ኣይሰሓተን። ምስቲ ጭድርታን ሓጎስን ናይ በዓል ህሞትን እውን ኣይከደን። ከምኡ እውን እተን ከም ሰብ ዘይርእያ የዒንቱ ኣይደብዘዛን። እቲ ኣብ ቅድሚኡ ዘሎ ካብ ምርኣይ ኣይተደራበሸን። ወንጌል ሉቃስ ምዕራፍ 19 ጥቕሲ 41። ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ፣ ኣየ ንስኺ፣ በዛ መዓልትኺ ንሰላምኪ ዝኸውን ነገር እንተትፈኪ። ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀትሪ ቀቲሮም ዝዞሩኺ መዓልቲ ክትመጽእ እያ እሞ፣ ክኸቡኺ በዝን በትን ከኣ ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥክስ፣ ንዓኽን ኣባኺ ንዝነብሩ ደቅኽን ክግምጥሉኺ፣ እምኒ ኣብ ልዕሊ እምኒ ኣይክሓድጉልክን እዮም። ብዛዕባ እቲ ኣብታ ከተማ ማለት የሩሳሌም ዝመጽእ ዘሎ መዓልታት ንጹር ምርኣይ፣ ናይ ሰብ ሆይ ሆይታን ወደኽደኽን ክዓግቶ ዘይክእል ንጹር ዝኾነ ዝረኣዮ ነገር ጐይታ ይዛረብ ኣሎ። እዚ ኹሉ ሰብ ብሓጎስ ክጭድርን ክዘልልን ጸኒሑ፣ ንጐይታ ግና እቲ ዝሪኦ ዘሎ ዘሕዝን ፍጻሜ ካብ ምብካይ ኣይዓገቶን። ደሓን ህዝቢ ተሓጒሱ እዩ ዘሎ እሞ፣ ሓጎሶምን ደስተኦምን ፔኮልፎም ክብል እውን ናይ ሰብ ጉዳይ ኣይዓበዮን። እዚ ጐይታ ብዛዕባ የሩሳሌም ዝብሎ ዘሎ እንታይ እዩ እንተ ደኣ ኢልና፣ እቲ ኣብ ልዕሊ የሩሳሌም ዝመጽእ ዘሎ ዕንወትን ጥፍኣትን እዩ። እዚ ድማ ነቲ ኣምላኽ ብዙሕ ግዜ ዝሰደደሎም መልእኽቲ፣ ብዙሕ ግዜ ካብ ዘይምቕባልን ካብ ዘይምምላሶምን፣ የሩሳሌም ፍጹም ክትዓኑ ከም ዝኾነት ጐይታ ይዛረብ ኣሎ። ወንጌል ማቴዎስ ምዕራፍ 23 ካብ ጥቕሲ 37። የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኹ ብእምኒ እትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፍ እትእክቦም፣ ክንደይ ሳዕኺ ንደቅኺ ክእክቦም ዘይደለኹ እሞ ኣቤኹ። ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ። ሓደ ግዜ ደቀ መዛሙርቲ ንየሱስ ብምግራም ንጐይታ እውን ከገርምዎ ኢሎም ብዛዕባ እቲ ውቁብ ዝኾነ ቤት መቕደስ ከርእይዎ እንከለዉ፣ ጐይታ እምኒ ርእሲ እምኒ ከም ዘይተርፎ ሓበሮ። ወንጌል ማቴዎስ ምዕራፍ 24 ጥቕሲ 1። የሱስ ካብ ቤት መቕደስ ወጺኡ ኸደ። ደቀ መዛሙርቱ ድማ ህንጻ ቤት መቕደስ ከርእይዎ ናብኡ ቀረቡ። ንሱ ግና መሊሱ፣ "እዚ ኹሉስ እትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ" በሎ። ስለዚ ብዛዕባ ምዕናው የሩሳሌምን ምዕናው ቤት መቕደስ፣ ከምኡ እውን ቤቶም ዑና ኮይና ከም እትተርፍን ጐይታ ከም ዝበሎ፣ ኩሉ ኣብ ልዕሊ የሩሳሌም ብኢድ ሮማውያን ተፈጺሙን፣ የሩሳሌም ዓንያን እቲ ወለዶ ድማ ብምሉኡ ጠፊኡን ተበቲኑን፣ እስራኤል ትበሃል ከም ሃገር ካብ ገጽ ምድሪ ክትጠፍእን፣ ኣይሁዳውያን ድማ ፈቐዶ ሃገራት ክብተኑ ፋሕፋሕ ክብሉን እንተዘይኮይኑ፣ ኣብቲ ምድሪ ክነብሩ ከም ዘይከኣሉ ንርኢ። እዚ ድሕሪ ጐይታ ምዕራጉ ኣብ ከባቢ 70 ዓመተ ምህረት፣ ካብዚ ጐይታ ዝዛረበሉ ዘሎ ግዜ ድማ፣ ድሕሪ ከባቢ 40 ዓመት ብኢድ ሮማውያን፣ ቀጽሪ የሩሳሌምን ቤት መቕደስን እንደገና ምእንቲ ከይህነጽ፣ እምኒ ኣብ ርእሲ እምኒ ብዘይ ምትራፍ ብምሉኡ የዕንየሞ። ጐይታ እቲ ኣብ የሩሳሌም ዝመጽእ ዘሎ መዓት ስለ ዝረኣየ እዩ፣ ነታ ኸተማ ምስ ረኣያ ደው ኢሉ ዝበኽየላ ዘሎ። ናይ ግዜኡ ጭድርታን ሓጎስን ከይዓዘዞ፣ በቲ ዝመጽእ ዘሎ ጥፍኣት ስለ ዝጓሃየ፣ ኣብ ቅድሚ የሩሳሌም ኮይኑ፣ ስለ የሩሳሌም እንዳበኸየ ተዛሪቡ። ካልኣይ ነገር ጐይታ ዝፈጸሞ፣ ሆሳዕና ኢሎም እንዳጨደሩ ምስ ተቐበልዎ፣ ቤት መቕደስ ኣትዩ፣ ካብቲ ስፍራ ዕዳጋን በዓቲ ጓሓሉትን ኮይናቶ ዝነበረት ከጽርያ እንከሎ ኢና እንርኢ። ወንጌል ዮሃንስ 2ይ ምዕራፍ ካብ ጥቕሲ 4። ኣብ ቤት መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡን ሸረፍትን ተቐሚጦም ረኸበ። ካብ ገመድ መግረፊ ገይሩ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውጽኦም። ወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቖኦም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎ። ደቀ መዛሙርቱ ኸኣ፣ "ቅንኣት ቤትካ በልዓኒ፣ ጽሑፍ ከም ዘሎ ዘክር።" ክብሪ ነዚ ለዋህ ጐይታ ይኹን። ቤቱ ቤት ጸሎት፣ ብዙሓት ዝጸናንዑላን ዝፍወሱላን ዝዓርፉላን እምበር፣ ቤት ሸየጥትን ተሻየጥትን ቀንዲ ስፍራ ዕዳጋ ብምዃን በዓቲ ጓሓሉት ክትከውን ዘይፈቱን ዘይፈቅድ። ቤት መቕደስ፣ ጐይታ ድማ ቤት ኣቦይ ኢሉ ዝጽውዖ ስፍራ፣ ከምዚ ገይሩ ምስ ኣጽረያ፣ ኣይሁዳውያን ወይ ፈሪሳውያን፣ እቶም ፈለጥቲ ሕግን ጽሑፋትን ዝኾኑ፣ ሓደ ዘገርም ሕቶ ክሓትዎ እንከለዉ ኢና ንርኢ። ወንጌል ዮሃንስ ምዕራፍ 2 ጥቕሲ 18። ሽዑ ኣይሁድ፣ "እዚ ትገብር ካብ ኳንካስ፣ እንታይ ትእምርትኸ ኸተርእየናኸ?" ኢሎም መለሱሉ። እዚ ሕቶ እዚ ሓደ ነገር እዩ ዘብርሃልና። ንሱ ድማ፣ ንቤት መቕደስ ከምዚ ገይሩ ዘጽርያ ካብ ተረኽበስ፣ እሞ ድማ ከምዚ ኾይና እንተ ደኣ ጸርያ፣ ብድሕሪኡ ተኣምራት ከም ዝፍጸም ካብ ምርድኦም ዝተላዕለ ዝሓትዎ ዘለዉ ሕቶ ከም ዝኾነ የረድእ። ጐይታ ድማ እቲ ካብ ኩሉ ተኣምራት ዝዓቢ ተኣምራት፣ ናይ ምድሓን ተኣምራት፣ ብዛዕባ ሞትን ትንሳኤን ናይቲ ሓቀኛ ቤት መቕደስ፣ ማለት መቕደስ ስግኡ፣ ነጊርዎ። እዚ ምርዳእ እዚ እንተ ደኣ ነይርዎ፣ ማለት ቤት መቕደስ እንተ ደኣ ጸርያ፣ ተኣምራት ክፍጸም ከም ዝኽእል ዝኣምኑ እንተ ደኣ ነይሮም፣ እንታይ ኮይኖም ደኣ እዮም እሞ ንቤት መቕደስ ማእኸል ዕዳጋ ካብ ምዃን ዘየጽረይዋ? ተኣምራ ስለ ዘይደለዩ ድዩ ወይስ ዕዳጋ ስለ ዝመከሮ? እዚ ንኣይሁዳውያን ዝምልከት ሕቶ ንዕኦም ገዲፍና ናብ ገዛእ ርእስና ምስ እንመጽእ ግና፣ ቤት መቕደስ ቤት ኣምላኽ፣ ቤት ኣቦይ፣ ቤት ዕዳጋ ኣይኮነትን ብምባል ከነጽርያ ይግብኣና ዶ? ወይስ ማእኸል ዕዳጋ ትኹን ንሕደግ? ዕዳጋ መቂሩና ዶ ንቐጽል ወይስ ናይ ምድሓን ተኣምራት ክንርኢ በዓቲ ጓሓሉት ካብ ምዃን ነድሕና? እዚ ሕቶ እንታይ ማለት ከም ዝኾነ ገለ መብርሂ ሓሳባት ክንውስኸሉ። ጎይታ ብናቱ ዕላማን መደብን ተመሪሑ ናብ የሩሳሌም ደዩ። ናይ ገዛእ ርእሱ ኤሉ ኣድጊ ተወጢሑ ድማ ናብ የሩሳሌም ኣትዩ። ከምኡ እውን እቶም ክሳዕ ወሰን ምድሪ ኪዱ ዝተባህሉ ደቂ መዛሙርቱን ድሕሪኦም ነዚ ትእዛዝ ዝሰዓቡን ገዛእ ርእሶም ብምውፋይን ብምቕባጽን ደኺምና ከይበሉ ካብ ሰፈር ናብ ሰፈር፣ ካብ ዓዲ ናብ ዓድታትን ከይዶም። ቅዱስ ጳውሎስ ኣብ መልእኽቱ ከምዚ ይብለና፣ 2 ጢሞቴዎስ 4 ካብ ጥቕሲ 1። ኣእዛኖም ኣስሒዎም ደኣ ብትምኒት ርእሶም መምህራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት እውን ክምለሱ እዮም። ብቐዳምነት እቲ መምህራን ክእክቡ እዮም ዝብል መልእኽቲ ኣስሚርና ክንርእዮ። ኣብዚ ናይ ጎይታና ናብ የሩሳሌም ምድያብን ኣብቲ ናይቶም ካልኦት ቅዱሳት ኣቦታት ኣገልግሎትን እንተ ደኣ ርኢና፣ ባዕሎም ዕላማ ሃልይዎም ካብ ዓዲ ናብ ዓዲ ወንጌል መንግስቲ ኣምላኽ ክሰብኩ፣ ጎይታ ድማ ኣብ የሩሳሌም ክስዋእ እንተ ዘይኮይኑ፣ ኩስቶ ጸዊዕዎም ማሕበር ኩስቶ ዓዲማቶም ብዝብል ነገር ካብ ዓዲ ናብ ዓዲ ክኸዱ ኣይንርእይን ኢና። ጳውሎስ ግና ብመንፈስ ኮይኑ ነዚ ዘለናዮ ዘመን ብምርኣይ መምህራን ክእክቡ ብምባል ይገልጾ ኣሎ። ምስቲ ጥዑይ ትምህርቲ ዘይኮነስ ምስ ትምኒት ርእሶም ዝሰማማዕ ካብ ዝተፈላለየ ሸነኽ ክዕድሙ ማለት እዩ። ሎሚ ኣብ ዘመንና እንተ ደኣ ርኢና፣ ኣብ ዝተፈላለየ ስፍራ ዝርከባ ማሕበራት ወይ ቅዱሳን ዝርከብወን ስፍራታት፣ መምህራን ወይስ ዝተፈላለየ ማዕርግ ናይ ገዛእ ርእሶም ዝሓዙ ኣገልገልቲ ዝበሃሉ፣ ኣብ ግዜ በዓል ወይ ኮንፈረንስታት ተባሂሉ ዝጽዋዕ ምትእኽኻባት ካብ ዝሃለውዎ ስፍራ ዓዲምካ ምምጻእ ወይ ምእካብ ልሙድ ተርእዮ እዩ። ተዓዲምካ እተምጽኦ ድማ ምስ ትምኒት ርእስኻ ዝሰማማዓልካ ክኸውን እቲ ቀዳማይን ቀንድን ረቋሕን እዩ። ናትካ ናይ መጓዓዝያ ወጻኢታት ክቡር ገንዘብ ብምኽፋል፣ ኣብ ዝኣተውሉ ግዜ እውን ቅንዕ ጉንብስ ብምባል ሆሳዕና ኢልካ እንዳጨደርካ፣ ክብሪ ብዝመልኦ ኣገባብ ተቐቢልካ፣ ኣብ ዝበለጸ መዕረፊ ኣጋይሽ ብምስትንጋድ፣ ዝተቐበልካዮ ኣገልጋሊ ክኸውን ይኽእል ወይ ርእሱ ሃዋርያ ነቢይ ኢሉ ዝሰየመ፣ ኣብ ቅድሜኻ ደው ምስ በለስ፣ ብጀካ ንልቢ ዝምስጥ፣ ንትምኒት ርእስኻ ዘርዊ፣ ምስ ሓሳብ ልብኻ ዝሰማማዕ ተዘይኮይኑስ፣ ካልእ እንታይ ክብለካ ትጽበ? የዛንካ ስሒብካ ብትምኒት ርእስኻ ካብ ርሑቕ ከፊልካ ዘምጻእካዮስ፣ ጽቡቕ ክትሰምዕ ኢልካ ዘይኮንካን፣ ደው ኢሉ ምስ ዝበክን ጥፍኣት ይመጽእ ኣሎ ኢሉ ምስ ዝእውጅን ምስ ተቐበልካዮ ዶ? ናይ ዘመንና ወንጌል ጽቡቕ ጌርና ስለ እንፈልጦ፣ ናብ ዝርዝር ከይኣተና፣ ካብ ክኾነልካ እዩ፣ ክውሰኸልካ እዩ ዝብል ዘይሓልፍ፣ ምቁርን ልዙብን ቃላትን ከረሳርስን ከለዓዕልን ብዝኽእል ደሃይን ናይ ሓሶት ተስፋታትን ትንቢታትን ኣሰንዩ፣ ኣብ መድረኽካ ሒዝልካ ንዘይመጽእ ኣገልጋልስ ከመይ ጌርካ ካብ ርሑቕ ዓዲምካ ከተምጽኦ? ጎይታና ግና ከምኡ ኣይገበረን። ብዝቐረበሉ እንግዶትን ሸበድበድን ክዳውንቶም ኣውጺኦም ዘንጸፍሉን፣ ጎይታ ስለ ዝኾነ ዝግብኦ እንኳን እንተኾነ፣ ንሱ ግና በዚ ኣይዓበደን። ነቲ ዝመጽእ ዘሎ ዘመን ካብ ምርኣይ እውን ኣይተኸወለን። ንቤት መቕደስ ካብ ሰፈር ዕዳጋ ንኸጽርያ እውን ድሕር ኣይበለን። ሎሚ ነቲ ክመጽእ ዝኽእል ዝርእያ የዒንቲ ናበየን እየን? ጥዑይ ምህሮ ቃል ኣምላኽ ኣብ ዘይድለየሉ፣ ካብ ሓቂ ወጻኢ ዝኾነ ጽውጽዋያትን ሃለውለውን ኣብ ዝፍተወሉ ዘመን፣ ከምቲ ጎይታ ዝርእዮ ምርኣይ ክርከብ ከቢድ እዩ። ግናኸ ብትምኒት ርእስና ካብ ምጉዓዝን ምስ ትምኒት ርእስና ዝሰማማዕ ምህሮ ካብ ምድላይን ምምሃዝን ወጺና ናብ ሓቂ ክንምለስ የድልየና ኣሎ። ክንደይ ግዜ በዓላትን ኮንፈረንሳትን ምትእኽኻባትን ብዝተረኽበ ዕድል ብይኹነለይ ብዝበልዎ ቃላት ኣእዛንና ጸሚመን ካብ ሓቂ ርሒቐን ተዓጊስና ክንከይድ ኢና። ስለዚ ምድሓን ናይቶም ዝጠፍኡን ዝተጨነቑን ህይወቶም ዝመረሮምን መገዲ ምድሓን መን የርእየና ዝብሉን ምእንቲ ክርኢ፣ እዚ ተኣምራት እዚ ምእንቲ ክፍጸም ንቤት ኣቦና ከነጽርያ ዶ ወይስ እቲ ዕዳጋ ከምኡ ኢሉ ይቐጽል? ጐይታ ቃሉ ከምዚ ይብለና። ትንቢት ኤርምያስ 5ይ ምዕራፍ ጥቕሲ 30። ኣብታ ሃገር እቲኣ ጉድን ዘሰክሕን እዩ ዝግበር ዘሎ። ነቢያት ብሓሶት ይንበዩ፣ ካህናት ከኣ ብኢዶም ይገዝኡ ኣለዉ። ህዝበይ እውን ባህ ኢልዎ ይሰምሮም ኣሎ። ኣብ መወዳእትኡ ደኣኸ እንታይ ክትገብሩ ኢኹም? ጉድን ዘሰክሕን ብምባል እዩ ዝገልጾ ዘሎ። ነቢያት ብሓሶት ክንበዩ፣ ካህናት እውን ብኢዶም ከም ዝመሰሎም ክገዝኡ እንከለዉስ፣ ህዝቢ ኣምላኽ ድማ ባህ ኢልዎ ሰሚሩ፣ ነቲ ጥፍኣት ሓቢርዎ። ሎሚ ኣንታ ናይ ሰብ ኮንትነትን ውዳሴን ኣኽብሮትን ጥዒምካ፣ እግዚኣብሄር ዘይበለካ ኣምላኽ ከምዚ ይብል ኣሎ፣ ከምዚ ድማ ክገብረልኩም እዩ እንዳበልካ፣ ብናይ ሓሶት ተስፋታትን ትንቢታትን መድረኻትካ ተዳምቕ ዘለኻ፣ እቲ ግዜ ቀረባ እዩ። ኩሉ ድማ ኣብ ቅድሚ መንበር ፍርዲ ክኸውን እሞ፣ ንርእስኻ ተጠንቀቕ። ንርእስኻ ክትብል ናብ ሓቂ ክትምለስን ንኻልኦት ካብ ምስሓት ድማ ክትድሕንን የድልየካ። ተዘይኮነስ እቲ ፍርዲ ቀሊል ኣይኮነን። ጐይታ ኣብ ቃሉ ከምዚ ይብለና። ንደቀ መዛሙርቱ በሎም፣ መዐንቀፊ ከይመጸ ኣይተርፍን እዩ። ነቲ ብሰሩ መዐንቀፊ ዝመጽእ ግና ወይሉ። ካብዞም ንኣሽቱ ንሓደ ካብ ዘስሕትሲ፣ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ ምሓሾ ነይሩ። እዚ እዩ እቲ ዝሓይሽ መዐንቀፊ ካብ ምዃን። ብኸምዚ ዝበለ መውጽኢ ዘይብሉ ከቢድ መንገዲ ቦት ብምውሳድ፣ ዘይምህላው ዘይምንባር እዩ እቲ ዝሓይሽ። እቲ ዝመጽእ ፍርዲ እግዚኦ የድሕነና እምበር ከቢድ እዩ። ስለዚ ወይለኸ። ነዚ ቃል ጐይታ ዕሽሽ ኢልካ፣ በዚ ግዝያውን ጠፋእን ከንቱ ዝኾነ ናይ ዓለም ክብረትን ጣዕምን ተዓሺኻ እንተቐጸልካ ድማ፣ ኣብ ኢድ ህያው ኣምላኽ ምውዳቕ ክንደይ ዘሰክሕ ከም ዝኾነ ግን ኣይትረስዕ። ህዝበይ ድማ ባህ ኢልዎ ይሰምሮ ኣሎ ከም ዝበለ ኣብ ቃሉ፣ ነቲ ሓሶት ሓሶት፣ ነቲ ጌጋ ድማ ጌጋ ኢልካ ብዘይምፍራድካ፣ ነዚ ከንቱ ነገርን ሃለኽለኽን ከተዳምቕ ኔው ነጀው ጸፋዕፋዕ እንዳበልካ፣ ነቲ ጥፍኣት ባህ ኢልካ ትሰምሮን ትሓብሮን እንተ ደኣ ሃሊኻ እውን፣ ካብቲ ፍርድስ ኣይከተምልጥን ኢኻ። ሎሚ ቅንኣት ቤት እግዚኣብሄር ዝበልዖ፣ ንቤት ኣምላኽ ካብ ዝኣትያቶ ዘላ ማእከል ዕዳጋ ከድሕናን ከጽርያን እምበር፣ ንትምኒት ርእስና ዘርውዩና ዓዲግና እንዳምጻእና፣ ንሳቶም ድማ ንርእስና ዘራሳርስን ዝምችእን፣ ምብልዑ ጥዑም፣ ጥበብ ብምሃቡ እውን ዘብህግ ኢልና እንግምቶ ፍሬታት ሸይጦምልና ንኽኸዱ ተሓባበርቲ ክንከውን ኣይግብኣና። ራእይ ዮሃንስ 3ይ ምዕራፍ ካብ ጥቕሲ 17 ከምዚ ይብለና። ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ፣ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ ኣይትፈልጥን ኢኻ ዘሎኻ። ምእንቲ ክትህብትም ብሓዊ ዝጸረየ ወርቂ ካባይ ክትዕድግ፣ ሕፍረት ዕርቃንካ ምእንቲ ኸይቅላዕን ክትክደንን ከኣ ጻዕዳ ክዳውንቲ፣ ምእንቲ ክትርኢ ንኣዒንትኻ ክትኳሓለሉ እውን ኩሕሊ ካባይ ክትዕድግ እመኽረካ ኣለኹ። ከምዚ ኣብ ዘመንና ኮይንዎ ዘሎ፣ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ ዘይምፍላጥ እውን ኣሎ። ምንም ክትርኢ ዘይትክእል እንከሎኻ ይርኢ ኣለኹ ምባል። ኣብ ሕስራን እንዳነበርካ ዘመን ክብረት ኢልካ ምዝላል። ጐይታ ብምሕረቱ ይርድኣና። ሓደ መፍትሒ ዝኾነ ምኽሪ እዩ ጐይታ ሂቡና። ነዚ ወሪዱና ዘሎ ቅልውላውን ሕጽረት ናይ ከም ወርቂ ዝጸረየ ቃል ኣምላኽ ካብ ጐይታ ጥራይ ብምዕዳግ ከም ንህብትም ይሕብረና ኣሎ። ካብ መድረኻት ኣይኮነን፣ ካብ ብዝሒ ፕሮግራማት እውን ኣይኮነን፣ ካብ ጐይታ ባዕሉ ጥራይ። ክርስትና ከምዚ ዘመንዚ ገይሩ ቀሊሉን ዕርቃኑ ወጺኡን መላገጺ ብዙሓትን ኮይኑ ኣይፈልጥን እዩ። ብዙሓት ዝብህግዎ፣ "እዋይ፣ እዚ ህይወት እዝስ መዓስ እየ ክነብሮ?" ኢሎም ሃረር ዝብልዎ ክኸውን ዝግብኦ ሎሚ መሕፈሪ ኮይኑ ኣሎ። ነዚ እውን ቅዱስ ጻዕዳ ክዳውንቲ ካብ ጐይታ ጥራይ ዝርከብ የድልየና። የዒንትና ሓሚቐን ምርኣይ እውን ተሳኢንወን። ኣገልጋሊ ክስቶ ከምዚ በለ፣ ነቢ ክስቶ ድማ ከምዚ በለ። በለ እምበር ኮነ ኣብ ዘይበሃለሉ ዘመን፣ ግናኸ ከምቲ ጐይታ ዝርእዮ ምእንቲ ክንርኢ፣ ካብ ጐይታ ዝርከብ ኳሕሊ ናይ ኣዒንትና የድልየና ኣሎ። እዚ ድማ ምስ ጐይታ ብምዃንን ምስኡ ብምሕባርን ዝርከብ። ስለዚ ነዚ ጐይታ ዝሃበና ምኽሪ ዕሽሽ ኣይንበሎ። እዚ ናይ ጐይታ ምኽሪ ምስ እንወስዶ፣ ኣብቲ ዝብከየሉ ዘመን ኣይክንስሕቕን ኢና። ብይኹነለይ ብዝበልዎ ኩሉ ድማ ኣይክንሃልልን ኢና። ኣብቲ ጥዑይ ምህሮ ጐይታ እምበር፣ ብትምኒት ርእስና መምህራን ንምእካብ እውን ኮለል ኣይክንብልን ኢና። ውሳኔ፣ ምርጫ ናትካ፣ ናትኪ፣ ናይ ኩላትና እዩ እሞ፣ ሎሚ መገዲ ህይወት ንጐይታ ባዕሉ ጥራይ ክንመርጽ ጐይታ ይጽበየና ኣሎ። እንሆ፣ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምጸይ ሰሚዑስ ማዕጾ እንተኸፈተለይ፣ ናብኡ ክኣቱ፣ ምስኡ ኸኣ ክድረር እየ፣ ንሱ እውን ምሳይ።